መብዛሕትኡ ሰብ ህይወቱ ዝባላሹ ዘሎ ነዞም ሓሙሽተ ክቡራት ነገራት ብነፃ ንሰባት ሕሊፉ ስለ ዝህብ እዩ ንስኻ ኸ ሓደ ካብኣቶም ዲኻ ካብ ገንዘብ ንላዕሊ ክትሕልዎም ዝግብአካ ግን ከዓ ብቐሊሉ ክተጥፍኦም ዘይብልካ ነገራት ኣለዉ እዞም ሕጂ ዝነግረካ ሓሙሽተ ነገራት ብፍላይ እታ ራብዒቲ ብፍጹም ኣሕሊፍካ ክትህብ የብልኻን ቀዳማይ ሰላም ኣእምሮኻ ካብ ኩሉ ንላዕሊ ክትሕልዎ ዝግብአካ ክቡር ህያብ እዩ ንሰላም ኣእምሮኻ ንሰባት ኣሕሊፍካ ክትህብ የብልኻን ክበሃል ከሎ ቁፅፅር ስምዒትኻን ሓጎስኻን ኣብ ኢድ ካልኦት ኣይተውድቆ ማለት እዩ ሓደ ሰብ ስለ ፀረፍካ ክትሓርቕ ወይ ስለ ዘይኣመነካ ክትጉህ የብልኻን ስምዒትካ ብሰባት ዝመላለስ እንተኮይኑ ሰላም ኣእምሮ የብልኻን ማለት እዩ ከመይ ስምዐኒ ዝብል ውሳነ ኣብ ኢድካ ጥራይ ይኹን ሰላም ኣእምሮኻ ኣብቲ ሰባት ብዛዕባኻ ዝብልዎ ነገር ጽቡቕ ይኹን ሕማቕ እንተተመርኪሱ ኩሉ ግዜ ክትጭነቕ ኢኻ ሰባት ሎሚ ንላዕሊ ጽባሕ ድማ እንድሕሪ ክብሉኻ ይኽእሉ እዮም ስለዚ ውሽጣዊ ምርግጋጽካ ካብ ገዛእ ርእስኻ እምበር ካብ ሰባት ኣይትድለዮ ንሰባት ንምሕጓስ ወይ ከይቕዮም ኸይልካ ዘይትኽእሎ ወይ ዘይጥዕመካ ነገር ክትገብር ኣይትገደድ ንኩሉ ሰብ ክትሕጉስ ተፈቲንካ ሰላም ኣእምሮኻ ክትስኡነ ኢኻ ግቡእ ወሰን ብምግባር ሰላም ክሓሉ ንሰባት ይቕረ ምባል ንዓቶቶም ረብሓ ጥራይ ዘይኮነስ ንዓኻ እዩ ሰላም ዝህበካ ቂም መሓዝ ማለት በዓልካ መርዚ ሰቲኻ ካልእ ሰብ ክመወት ከም ምጽባእ እዩ ሰላም ኣእምሮኻ ንምሕላው ሕነካ ምፍዳይ ተቆጠብ ሕሉፍ ነገር ሕደጎ ኣብ ናይ ሰባት ዕላል ባእሲ ወይ ወረ ብምእታው ኣእምሮኻ ኣይተድኩሞ እዚ ነገር እዚ ንዓይ ምልከተኒ ድዩ ሰላም ይህበኒ ድዩ ኢልካ ሕተት መልሱ ኣይፋል እንተኮይኑ ርሕቐትካ ሓሉ ሰላም ኣእምሮኻ ክትብ የብልኻን ማለት ሰባት ብዘረብኦም ወይ ብተግባሮም ንውሽጣዊ ርግዓትካ ክዘርጉልካ ኣይትፍቀደሎም ማለት እዩ ካልኣይ ክብርኻን መንነትኻን ንኻልኦት ሰባት ንምሕጓስ ወይ ተቐባልነት ንምርካብ ክትብል ክብርኻ ኣሕሊፍካ ክትብ የብልኻን ሰባት ከምቲ ዘለኻዮ ክኽብሩኻ ኣለዎም እምበር ንዓታቶም ንምምሳል መንነትካ ክትቕይር የብልኻን ክብርኻን መንነትኻን እቲ ዘይሽየጥን ዘይልወጥን ውሽጣዊ ሃብትኻ እዩ ክብርኻን መንነትኻን ክንብል ከለና ብዛዕባ እቲ ኣብ ውሽጥኻ ዘሎ መንነት ወይ መንነትካ ዝገልጹ ክብርታት እዩ እዚ ነገር እዚ ሓንቲ ሰብ እንተደኣ ኣሕሊፍካ ሂብካዮ እንደገና ክትረኽቦ ኣዝዩ ከቢድ እዩ ኣብዚ ዓለም እዚኣ ንኩሉ ሰብ ንምሕጓስ ክትብል ከምቲ ንሳቶም ዝደልይዎ ክትኾን ተፈቲንካ ቀስ ብቐስ ነቲ ናይ ሓቂ መንነትካ ክትስኡነ ኢኻ ሰባት ዝፈትውኻ ንዓኻ ንመንነትካ ክኸውን ኣለዎ እምበር ነቲ ንዓታቶም ንምሕጓስ ዝለበስካዮ ማስክ ክኸውን የብሉን ሰባት ከመይ ገይሮም ክሕዙኻ ከም ዘለዎም ትምህሮም ንስኻ በዓልካ ኢኻ ንርእስኻ ክብሪ እንተዘይሂብካያ ካልኦት ሰባት ከኽብሩኻ ክትፅበይ ትኽእልን ሰባት ከቃልሉኻ ከለዉ ስቕ ምባል ንስነ ምግባርካ ዝፃረር ነገር ክትገብር ምፍቃድ ወይ ንዓኻ ዘይኸብር ቦታ ደጋጊምካ ምኸድ ማለት እዩ ክብሪ ርእሲ ማለት ትዕቢት ማለት ዘይኮነስ እዚ ነገር እዚ ንዓይ ኣይምጥነንን ኢልካ ዶብ ምግባር ማለት እዩ መብዛሕትኡ ግዜ ሰባት ኣብ ሕብረተሰብ ተቐባልነት ንምርካብ ክብሉ ክብርታቶም የላሕልሑ እዮም ንኣብነት ዘይኣመንሉ ሓሳብ ቁኑዕ ምባል ዘይፈትዎ ባህሊ ወይ ልማድ ንምምሳል ምፍታን ንዓኻ ዘይገልጹኻ ቃላትን ተግባራትን ምጥቃም ኣብ መወዳእታ እቶም ሰባት ክፈትውካ ይኽእሉ ይኾኑ ንስኻ ግን ውሽጣዊ ባርነት ክስምዓካ እዩ ንርእስኻ ክትጠልማ ከለኻ ዝመጽእ ስቃይ ካብ ኩሉ ይኸብድ መትከልካ እዩ መንነትካ ዝስራት ኣብቲ ተኣምነሉ መትከል እዩ ሓደ ሰብ እወ ክብል ዘለዎ ነገርን ኣይፋል ክብል ዘለዎ ነገር እንተዘይፈሊጡ መንነቱ ኣብ ሓደጋ ኣሎ ማለት እዩ ንሰባት ንምሕጓስ ክትብል እወ ክትብል እንተለኻ ንርእስኻ ኣይፋል እንትብላ ከም ዘለኻ ኣስተውዕል ዋላ እኳ በይንኻ እንተተረፍካ ኣብቲ ቁንዕ ኢልካ ዝኣመንካሉ መትከል ምጽናዕ እዩ ዝዓበየ ክብሪ ሳልሳይ ግዜኻን ሓይልኻን ግዜ ተመላሲ ዘይብሉ ክቡር ሃብቲ እዩ ግዜኻን ሓይልኻን ንዘይኽብሩኻ ወይ ኩሉ ግዜ ብኣሉታዊ ሓሳባት ንዘድኽሙኻ ሰባት ክትህቦም የብልኻን ግዜኻ ኣብቲ ንዓኻ ዝሃንፅን ዝሕጉስን ነገር ጥራይ ውዕሎ ግዜኻን ጉልበትኻን ክንብል ከለና ብዛዕባ ክልተ ኣዝዮም ክቡራት ሃብትታትና ኢና ንዛረብ ግዜ ዓቕን ህይወትካ ክኸውን ከሎ ጉልበትካ ድማ ነዳዲ ህይወትካ እዩ እዞም ክልተ ነገራት እዚኦም ብጥንቃቐ እንተዘይሒዝካዮም ህይወትካ ትርጉም ዘይብሉን ዘድክምን ጉዕዞ ክኸውን እዩ ብዙሓት ሰባት ግዜ ገንዘብ ይብሉ እቲ ሓቂ ግን ግዜ ህይወት እዩ ዝጠፍአ ገንዘብ ክትረኽቦ ትኽእል ኢኻ ዝጠፍአ ሰዓት ግን ብዝኾነ ተኣምር ክትምልሶ ኣይትኽእልን ንሓደ ዘይኽብረካ ወይ ዋጋ ዘይሂበካ ሰብ ሓደ ሰዓት ክትህቦ ከለኻ ካብታ ዘለትካ ሓፀር ዕድመ ሓደ ሰዓት ቀኒስካ ትህቦ ኣለኻ ማለት እዩ ግዜኻ ንሰባት ክትህብ ከለኻ ህይወተይ ክህበካ ይግብአካ ድዩ ኢልካ ንርእስኻ ሕተት ሓይልኻ ንዓኻ ጥራይ ተዋሂብካ ኣብ መወዳእታ መዓልቲ ሰላም ኮይንካ ክትድቅስ ድዩ ወይስ ደኺምካ ተሰባቢርካ ክትድቅስ ኣብቲ ግዜኻን ሓይልኻን ንመን ሂብካዮ ዝብል ውሳነኻ ዝተመርኮሰ እዩ ግዜኻን ሓይልኻን ብጥንቃቐ ሓዞም ምክንያቱ ህይወትካ እዚኦም ጥራይ እዮም ራብዓይ ናይ ውሳነ መሰልካ ህይወትካ ናትካ እያ ስለዚ ናይ መወዳእታ ውሳነ ኣብ ኢድካ ክኸውን ኣለዎ ሰባት ክመኽሩኻ ይኽእሉ እዮም ግን ምንባር ክውስኑልካ ኣይትፍቀደሎም ንመጻኢኻ ንስራሕካ ወይ ንዝምድናታትካ ዝምልከት ውሳነታት ንኻልኦት ኣሕሊፍካ ኣይትሃብ ናይ ውሳነ መሰልካ ናይ ህይወትካ መሪሕነት ኣብ ኢድካ ጥራይ ናይ ውሳነ መሰልካ ወይ ስልጣን ውሳነካ ክንብል ከለና ብዛዕባ ኣብ ህይወትካ መንገዲ ትመርፀሉ መሪሕና ንዛረብ ህይወት ከም ሓደ መጽሓፍ እንተኮይኑ ደራሲኡ ንስኻ ክትኸውን ኣለካ እምበር ካልኦት ሰባት ዝሓፍሩካ ገጸ ባህሪ ክትኸውን የብልኻን
ሰባት ክውስኑ ልካ ይኽእሉ እዮም እቲ ውሳነ ጌጋ ኮይኑ ሰዓቢኑ ምስ መፀ ግን ምሳኻ ዝሳቐሰብ የለን ንኣብነት ሰባት ብዝበሉካ ጥራይ ዘይትፈትዎ ስራሕ እንተተቐቢልካ ወይ ዘይትደልዮ መፃምድ እንተመሪፅካ እቲ ናይ መዓልታዊ ጭንቀት ንዓኻ ጥራይ እዩ ውሳነ ካልኦት ሰባት ናይ ሓፂር ግዜ ዕግበት ንዓታቶም ንምሕጓስ ክህበካ ይኽእል ይኸውን ውሳነ ናይ ገዛእ ርእስኻ ግን ናይ ነዊሕ ግዜ ሰላም ይህበካ ናይ በዓልካ ውሳነ ወሲንካ ተተጋጊኻ ትምህርቲ ትወስድ ኣነ እየ ወሲነዮ ካብኡ ድማ ክመሃር ኢልካ ርእስካ ተኣምነሉ ሓይሊ ይበካ ካልኦት ወሲኖም ልካ እንተተጋጊኻ ግን እቲ ሕርቃን ኣብ ልዕሊቶም ሰባት ኣብ ልዕሊ ርእስኻን ይኸውን እዚ ድማ ንነዊሕ ግዜ ጣዕሳ ይፈጥር ናይ በዓልካ ውሳነ ተጋጊኻ ምእራም ካብ ውሳነ ካልኦት ተቐቢልካ ባርያ ምዃን ይበልፅ ህይወትካ ሓንቲ መርከብ እንተኮይና ካልኦት ሰባት ንፋስ ክኾኑ ይኽእሉ እዮም ክደፍኡኻ ወይ ክመኽሩኻ ንስኻ ግን እቲ ካፒቴን ኢኻ ንፋስ ናብ ዝደልዮ ክወስደካ ተፈቒድካሉ ኣብ ዘይደለኻዮ ገምጋም ክትዓርፍ ኢኻ መሪሕካ ፅንዓት ጌርካ ሓዞ ምክንያቱ እቲ ጉዕዞ ናትካ እዩ ውሳነኻ ማለት ናፅነትካ እዩ ናፅነትካ ንመን ከም እትቦ ድማ ተጠንቀቕ ሓምሻይ ቁጠባዊ ናፅነትካን ውሕስነትካን ንኻልኦት ምሕጓት ፅቡቅ እኳ እንተኾነ ንመፃኢ ህይወትካ ዘየለካ መሰረታዊ ቁጠባዊ ውሕስነት ግን ኣሕሊፍካ ክትብ የብልካን ንኻልኦት ንምሕጓስ ጥራይ ካብ ዓቕምካ ንላዕሊ ምጥፋእ ወይ ኩሉ ዘለካ ንሰባት ምሃብ ንዓኻ ናብ ሓደጋ የቃልዓካ ቁጠባዊ ናፅነትካ ውሕስነትካን እቲ ንኽብርካ ናፅነትካን ዝሕሉ ድልዱል መንደቕ እዩ ቁጠባዊ ናፅነት ክንብል ከለና ሃብታም ምዃን ጥራይ ዘይኮነስ ብናይ ገዛእ ርእስካ ዓቕሚ ደው ምባልን ኣብ ሰባት ኢድካ ዘይምዝርጋሕን ማለት እዩ ገንዘብ ሓይሊ እዩ እዚ ሓይሊ እዚ ካብ ኢድካ እንተወፂኡ ድማ ናፅነትካን ክብሪ ርእስካን ብቐሊሉ ክውረር ይኽእል እዩ ብዙሓት ሰባት ኣብ ሕብረተሰብና ዝጋግይሉ ዓብዪ ነጥቢ እዚ እዩ ንሰባት ንምሕጓስ ኣብ መርዓ ወይ ክንዲ ሰብ ንምርኣይ ካብ ዓቕሞም ላዕሊ ይጥፍኡ ወይ ይልቅሑ ሰባት በቲ ዝገበርካሎም ፅቡቅ ናይ ሓፂር ግዜ ሓጎስ ክስምዖም ይኽእል እዩ ንስኻ ግን ንዓመታት ዝኸውን ናይ ዕዳ ወይ ናይ ስእነት ስቃይ ክትሽከም ትነብር ሰባት ብዛዕባኻ ዝብልዎ ንምቕያር ኢልካ ቁጠባዊ ውሕስነትካ ኣሕሊፍካ ኣይትሃብ ንሰባት ክትሕግዝ ከለካ እውን ካብቲ ዘለካ ትርፊ እምበር ካብቲ መሰረት ክኸውን የብሉን ንሓደ ሰብ ክትሕግዞ ከለካ ንሱ ደው ንኽብል መዳይቦ ኹኖ ንኩሉ ዘለካ ሂብካ ምንፃፍ እንተኮይኑ ግን ሰባት ረጊፆምካ ጥራይ እዮም ዝሓልፉ ቁጠባዊ ዓቕምካ እንተተወዲኡ እቶም ዝሓግዝካዮም ሰባት እውን ከይተረፉ ንድሕሪት ገፆም ክጥሙትካ ዘይኽእሉ ይኽእሉ እዮም ብዙሕ ግዜ ካብ ፈተውትን ቤተሰብን ዝመፅእ ናይ ገንዘብ ሕቶታት ኣይፋል ምባል ይከብደና እዩ እንተዘይሂበዮም ክፀልኡን እዮም ዝብል ፍርሒ ይጨንቐና ሓቀኛ መሓዛ ወይ ቤተሰብ ንዓኻ ኣብ ሓደጋ ዘእቱ ሕቶ ኣይሓተካን እዩ ንዓኻ ዝጎድእ ናይ ገንዘብ ሕቶ ኣይፋል ምባል ንርእስኻ ንመፃኢኻን ዘለካ ክብሪ እዩ ቁጠባዊ ናፅነትካ ምሕላው ማለት ንሱ እዩ ገንዘብ ክህልወካ ከሎ ንስኻ መን ምዃንካ ትፍለጥ ገንዘብ ክትስእን ከለካ ግን ዓለም መን ምዃና ትፈልጥ ቁጠባዊ ውሕስነትካ ማለት ናይ እርጋንካ ምርኩስ ናይ ሕማምካ መድሓኒት ናይ ደቅካ መፃኢ እዩ ስለዚ ንሰባት ንምሕጓስ ወይ ንግዜያዊ ስምዒት ክትብል ነቲ ሕቆ ህይወትካ ዝኾነ ቁጠባዊ ናፅነትካ ኣሕሊፍካ ኣይትሃብ ድሓር ኢድካ ናብ ሰብ ካብ ትዝርግሕ ሕጂ ኣይፋል ምባል ይሕሸካ እዞም 5 ነገራት እዚኦም ወሰን ይበሃሉ ደብካ ምሕላው ማለት ንሰባት ምፅላእ ማለት ዘይኮነስ ንርእስካ ምፍቃርን ምኽባርን ማለት እዩ ንሎሚ ዘዳለኹልኩም መደብ እዚ ይመስል ኣብ ዝቐፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ